نستوعل ممنان بخورنت شيطكا زمص خبري بخورنت كا شيطكا زمص هافتي بخورنت كا شيطكا زمص العلنا يلن أملاك أبوتاتنا عندن فلوتوي أملاك أبوتاتنا منيو بمعالت استمثل عدمنا كعرب انتولو مسئنا ندك سلا سماياوي كبر سماياوي مستير نريلا جزانا زي أيا لبن زلوو لبن زقبرة نزستوعل أيمرون سفحلو هايمانتو نزصنعلو تفرحيا عم كراب سدة زل هزبناون نامن دابو نامن دامربوتو سكعزم اللس እግዚአብሔር ሙሶክ ኸውን በመንገዱ ሁሉ ከሕልዎ እግዚአብሔር ከመርሖ ቅዱስ ፈቃድ ይሁንልና ሃይላለ ጥበብ ክርስቶስ ጽና ሃይማኖት ኢየሱስ አምዳ ወድዳ ለቤተ ክርስቲያን መስቀል በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ በሐንደ ሐዲራትኩም አሜን። ክነመስግኖን ክነምልኾን በአርአዩን በምሳሌውን ዝፈጠረና ካፍቲ ዝተዋሃበና ትእዛዝ ፈቀቅ ክንብል ከለና ድድሕረና መጺኡ ንዓና ክንድሕነሉ ንኽእል ክንትሰሉ እንኽእል መንገዲ ዘመቻቸወልና ልዕል ኩሉ ድማ ናይ ሰብን እግዚአብሔርን መራኸቢት ዝኾነት ካብ ምድሪ እስካብ ሰማይ ዝበጽሐት ፍጹም ናይ ተዋህዶ ከተማ ናይ ተዋህዶ መሳልል ቅድስተ ቅዱሳን ቅድስት ድንግል ማርያም አዶ ገይሩ ዝሃበና አምላክ አቦታትና እግዚአብሔር ሕዝውን ክብርን ውዳሴን አምልኾትን ንዑ ጥራሕ ስለ ዝግባእ ናይ አምልኮት ምስጋና ክነቕርበሉ ጊዜ እዩ እሞ እስኪ እግዚአብሔር አመስግንዎ። እዚ ሕዚ ከም እግዚአብሔር ፍቃድ ከም እግዚአብሔር መምህርነት እንመሃረሉ ርእሲ ኣብ ኦሪት ዘፍጥረት ምዕራፍ 28 ኣብ ቁፅሪ 17 ንረኽቦ ኃይለ ቃል እዩ። እሱን ከምዚ ይብል زي يكون بيت እግዚአብሔር እስክበሉ በሐንሳብ ንበሎ زي يكون እስክበሉ ቤተ እግዚአብሔር ዛቲ ሆህታ ይእቲ ለሰማይ ኣብዚ ቤተ እግዚአብሔር ክህነጽ እዩ ደጋፍ ደገ ሰማይ ከዓ እዚኣ እያ። እዚ ቃል እዚ ዝተናገሩ አቦ ሁላትና እስራኤላዊ ያዕቆብ ካብ ሓደ ናብ ብዙሕ ዝተሰጋገረ ሓደ ሰብ ዝነበረ ንስኻ ሓደ ኣይትበሃልን ያዕቆብ ተባሂልካ ኣይትጽዋዕን። ያዕቆብ ማለት ኣሃዚ ኣይቃጺ ናይ ሓዉ ናይ ሰኾ ናይ ኤሳው እግሪ ሒዙ ተተኪዩ ዝተወለደ ነገር ግን ትማንተኝኡ ሓዉ ቀዲሙ ኸይወፅእ ዝዕንቅፎ ዝነበረ ንምንታይ ኤሳው ንእግዚአብሔር ዝተመረጸ ሰብ ኣይኮነን። ዝተመረጸ ክንብል ተለና ባዕሉ ክምረጽ ኮይኑ ይተረኸበን እግዚአብሔር ዘይመረጾ ሰብ የለን። እግዚአብሔር ዝመረጾ እዩ ትበሃል እንተሎ ክምረጸሉ ዝኽእል ህሊና ንኹሉ ወዲ ሰብ ሂቦ እዩ እምበር እግዚአብሔር ንስኻ ቀይሕ ንስኻ ጸሊም ንስኻ ሓጺር ንስኻ ነዊሕ እንዳበለ ብኣድልዎ ዝመርጽ ኣይኮነን። ክምረጸሉ ዝኽእል ተግባር ክሰርሐሉ ዝኽእል አካላት ህዋሳት ንኹሉ ወዲ ሰብ ተዋሂብዎ እዩ። ክንምረጸሉ ሰሪሕና ክንምረጸሉ ንኽእል ሓሲብና ክንምረጸሉ ንኽእል ጽቡቕ ክንሓስብ ከለና እንምረጸሉ ጽቡቕ ክንሰርሕ ከለና እንምረጸሉ አካላትን ህዋሳትን ህሊናን ግዙፍን ረቂቕን ህዋሳት ተዋሂቦምና እዚ ከም ኣጠቓቕማኻ እዩ ከም ምሕደራኻ እዩ። ኣብ ህይወትና ክነመሓድር እግዚአብሔር ስልጣን ሂብና ነገር ግን ህይወትና ንኻሊእ ኣመሓዳሪ ሕሊፍና ንዎሞ ካሊእ ቆጻጸሮሞ ድሕሪ እግዚአብሔር ይመረጸንን ሓሶት እግዚአብሔር ዘይመረጾ ሰብ የለን። እግዚአብሔር ክፈጥር እንተሎ ዘይተመረጸ ሰብ ይፈጠረን። እግዚአብሔርን ክርዳደ ይፈጠረን። ኩሉ ጽሩይ ሰብ ይፈጢሩ በአርአዩ ብምሳሌ ይፈጢርና ክንብል ከለና አርአያ ምሳሌ እግዚአብሔር እንታይ ምዃኑ ምፍላጥ ግድን ይብል። ስለዚ ያዕቆብ ካብ ኤሳው ዝተመረጸ ኮይኑ ጽቡቕ ስራሕ ዝሰርሐ ሰብ እዩ። ምስ እግዚአብሔር ቀሪቡ ዝተነጋገረ ሰብ እዩ። ስለዚ ብፍቃድ አቡኡ ብበረከት አቡኡ
ببركة النو نايبون نايديون فقادي في الصم سلازنا برا بابون باديون تفتاو سلازنا برا يا يعقوب نعبي بركة نعبي مستير نعبي رأي تسويعو يا يعقوب كابن دابو كابن دا إسحاق وصيو مسحاو مسيساو سلازتبعاسه نايحاو نايساو بكرنا سلاز وسده بخري مخوان عبي صقايو وكله تبايت زي فتح ما يصنع امو قدوس يسمى لእግዚአብሔር ወንጌላዊ ሉቃስ ከጻፈት الله ናይ ማህጽ ካም ማህጽና ዲዩ በخر ኮይኑ ዝተወለደ ሁሉን እግዚአብሔር ዝተፈለየ ይኹን ይብል በخርነት እስከዓዝዩ ናይ ወድ ሰብ ጥራሕ በخር ይኾን ካን ትኸውን ናይ እግዚአብሔሩ ናይ ቤተ እግዚአብሔር በخር ይኻ ትኸውን ببلي كيدان سرعات كومو نيرو حزي تسقاسو ناو كله تمحلالفو كلاتنا بخور خوينا كاب كريستوس تولدنا بمولو كلاتنا ناي كريستوس بخور خوينا بخورنا كريستوس معباينا كريستوس رأسنا كريستوس نحنا دم أبالات كريستوس خوينا ناي بخورنا كريستوس أبالاتنا ناي بخورنا ناي يسوس كريستوس هواساتنا ناي بخورنا ناي يسوس كريستوس أكالاتنا بخمس عينة سقاينا زلنا ببلي كيدان جن بخري عبية تباهيلو نبي تجزيابير مجلجل تباهيلو يفلين يرو سلازينا يساب بخور النت نهاية قوم تباهيو زيابير كم زي عينة سجح ديكون خالي كيبلنا بس أقول كسر عنا فقاري هنا وسجى محتاج الليو حافت خامس عن الليو إحنا حافت النملة تجزف تزرعين ديو جن تركيق سماوي تكابك زيابير زركب بس أجان رغوة حافت مسان كعلو يمو إيساو ناي بخورنا تحافتو سينيو يا يعقوب وسيدوو أنت بخورنا تحاوز وسدا يا يعقوب حاو بمكانينا سلسة العالو كابت انت جمير حاو بمكانينا تفلي يفلتن كم تحزون نريو زلنا مكانينات مكنياتو سو بسنفوز زسردو بسنفنو زمرتو حافتي بحانت انجراز شتا بخورناتو بخورناتنا شيط كو بزح وغن لنا نبيته كريستيان نا كريستوس بخوري خا اندا تبعاله بخور خا يسوع كريستوس اندا تبعاله بخورناتو شيطو كابيته كريستيان زو صح بز وغن لنا بخورناتو شيطو كاب كبرو كامنناتو زوص بزح حساب علنا بخورناتو اندا شيطه ناس توعل ميمنان بخورنات شيطكا زمص خبري بخورنات كا شيطكا زمص حافتي بخورنات كا شيطكا زمص العلنا يلن بخور خوينا ننبل بزي مسارات يا يعقوب كابو كبديو تمرقوا غعزو جميرو ناب سوريا ناب كاران كخيد ابز منغدي خبص خيد انتلو صحاي عربمو كافت منغدي وصيلو زمن استدلال بوتاريو كاب اراويت زحلولو خالي تصاو خيا غاطمو حلفيلو امني ادعيلو تتريسو دقسه صحاي مس عربه يا يعقوب دقسه افتاز دقسلا افتاز تترعسا امني ورئ وهالم يا يعقوب برائي ورئ سواس وزورق وستمدر وي قد انقدعه سماي واغزيابير ينبر لايليو أبو العراف عسران شمونتن قصر عصر تخلت تزلو هايلك علي يا يعقوب تعامل تترئيس مثلك سفر كليت مسكونه افتاس استتر عصا امني ناي ورق مسالل تتخيلا ورؤس قد سماي سما شافو ناب سماي بصيحو يبل أفتات رأسي أيقوب استتخلت مسالل مسكالو نينا ممنعي سمعكم دلو أفتا يا يعقوب تتريس زدك سلام نستتر عسى أمني تاناي ورق مسالل تتخيلا اسكع سماي بصحد شافا اسكاب سماي بصحد أبزس عابد العليون اغزيابير تقميطو له نيرو وملائكة اغزيابير يعرقوا ويوردوا بوتو أفتا استتخلت مسالل أفتا اغزيابير استقمت الله مسالل ملائكة سماي ملائكة لما بقى يوردون يديون نيروم أي سماي ملائكة بقى يوردوا يديون نيروم
እግዚአብሔር ምስ ያዕቆብ ተነጋጊሩ እግዚአብሔር ያዕቆብና እግዚአብሔር ድምጽ ሰሚዑ እግዚአብሔርና ያዕቆብና እግዚአብሔር ምልክት ርዩ ጸኒሑ ወነቃ ያዕቆብ እምነዋሙ ወይቤ ሃሎ እግዚአብሔር ውስተ ዝንቱ ምድር ያዕቆብ ካብ ድቃሱ ነቀሐ ተበራበረሞ እግዚአብሔር ኣብዚ ቦታ እዚ አሎ በለ ምን አሎ እግዚአብሔር አበሎ እግዚአብሔር አበሎ ኣብዚ ቦታ እዚ አሎ እግዚአብሔር ኣብዚ ቦታ እዚ አሎ ንሕናስ እግዚአብሔር ኣብዚ ቦታ እዚ የለን አሎ ዶ እስኪ ንዘሎ እግዚአብሔር ክብር ምስጋና አቅርብሉ እግዚአብሔር ኣብዚ ቦታ እዚ አሎ እግዚአብሔር ኣብዚ ቦታ ካብዚ ቦታ እዚ ይስአንን እግዚአብሔር ካብዚ ቦታ እዚ ይርሕቅን እግዚአብሔር ኣብዚ ቦታ እዚ ይነብር እግዚአብሔር ውስን ቦታ የብሉን በቦታ ይውሰንን እግዚአብሔር ነገር ግን አፍቲ ክህልወሉ ዝግባኦ ቦታ አፍቲ ክምለኸሉ ዝግባኦ ቦታ አፍቲ ክምስገነሉ ዝግባኦ ቦታ አፍቲ ማህሌቱ ሰዓታቱ ዝቅወመሉ ቦታ አፍቲ ቅዳሴው ዝቅደሰሉ ቦታ አፍቲ ከምዚ ዓይነት ቅዱስ ጉባኤ ተአኪቡ ቃሉ ኣብ ዝንገረሉ ቦታ ምን አሎ እግዚአብሔር አሎ አይተጠራጠር ብዙ እግዚአብሔር አሎ ያዕቆብ ዝነገረና እዚ ኣብዚ ቦታ እዚ እግዚአብሔር አሎ ወፈርሃ ወይቤ ግሩም ውእቱ ዝንቱ ምድር ያዕቆብ ካብ ፍርሓቱ ካብ ድንጋጺኡ ዝተለዓለ ግርማ እግዚአብሔር ርዩ ግርማ መላእክት ርዩ መሳልል ካብ ምድር እስካብ ሰማይ ተተኺሉ ርዩ እጹብ ዝኾነ ምስጢር ስለዝተገለጸሉ ታይሉ ዝቦታ እዚ ግሩም እዩ ዝቦታ እዚ የፍርሕ እዩ የፍርሕ ልብን ዘለዎ ፈሪሃ እግዚአብሔር ንዝሓደሮ አምልኾተ እግዚአብሔር ንዝፈልጥ ሃልቦተ እግዚአብሔር ንዝተረድአ የፍርሕ ዝቦታ እዚ ዘይድፈር ቦታ ዘይቃለል ዘይነዓቕ ቦታ እዚ እዩ ንምንታይ እግዚአብሔር ኣብዚ ቦታ እዚ አሎ እግዚአብሔር ዘለሉ ቦታ ይኽበር እግዚአብሔር ዘለሉ ቦታ ይፍራሕ ይፍርሕ እግዚአብሔር ዘለሉ ቦታ ይኽበር ሰው ኩሉ ተንበርኪኹ ንአምላኩን እግዚአብሔር ክብሪ ይህብ ክብሩን ይረክብ አምላኩ እግዚአብሔር ከኽብር እንተሎ ካብ እግዚአብሔር ክብሪ ይወሃቦ ክብሪ ይወሃቦ እዚ ዝነግረና ገና እቲ ነገራት እንተይ ተደላደለ አቀዲሙ እግዚአብሔር ኣብ አበው ሓዲሩ ኣብ ነቢያት ሓዲሮ ዝሕልፎ መልእኽቲ ኣብ ዝሕልፎሉ ኣብ ነቢያት ሓዲሩ ምሳሌ ኣብ ዝምስለሉ ብምሳሌ ንህዝቡ ኣብ ዘምህረሉ ሰዓት ዝተነገረና ቃል እዚ እዩ አቀዲሙ እግዚአብሔር ኣብ አበውን ኣብ ነቢያትን ኣብ አበውን ኣብ ነቢያትን ክኽበሩ ዝግባኦም አበው ክኽበሩ ዝግባኦም ነቢያት ቃሎም ብከምዚ ዓይነት ዝተሰምዐ ምስ እግዚአብሔር ቀሪቦም ዝተነጋገሩ ዝነጋገሩ እዚኦም ክኽበሩ ይግባኦም ምእመናን ህዝበ ክርስቲያን ብምስትውዓል ንንበር እስኪ እግዚአብሔር ብምስትውዓል ይዓድለና ብምስትውዓል ንመላለስ ብምስትውዓል ጠጠው ንበል እዚ بمعاذ ዓመተ ዓለም ዝተነገረ ዝተገብረ ቃል እዩ ነገር ግን ዓረፍተ ዘመን ዘይዓግቶ እግዚአብሔር ከምቲ ዝበልናዮ ንክምረጽ ብቑዕ ዝኾነ ሰውነት ክረክብ እንተሎ ንክምረጽ ዝተደላደለ ዝተመዓራረ ህይወት ክረክብ እንተሎ እግዚአብሔር ከምዚ ገይሩ ግሩም ዝኾነ ምስጢር ይገልጽ የናገር የመሓላልፍ የምህር ይግስጽ ያዕቆብ እዚ ምስ ረአየ ዝቦታ እዚ የፍርሕ እዩ ኢሉ የፍርሕ እዩ ጥራሕ እውን ኣይኮነን ታይ ስለ ዝኾነ ዘፍርሕ መልእኽቲ ተቐሚጥልና ኣናፍቲ ናይ ትምህርትና ርእሲ በፂሕና ዘየይተሃነጽ ቤተ እግዚአብሔር ዛቲ ሆህታይ እቲ ለሰማይ ናይ እግዚአብሔር ገዛ ኣብዚ ክህነጽ እዩ እግዚአብሔር ዝምለኸሉ ገዛ ኣብዚ ክስራሕ እዩ እግዚአብሔር ኣብዚ ክምለኽ እዩ እግዚአብሔር ኣብዚ ስሙ ክጽዋዕ እዩ እግዚአብሔር ኣብዚ ክነግስ እዩ እዚኣ ድማ ኣፍ ደገ ሰማይ እያ በር ሰማይ እያ መንገዲ ሰማይ እያ እግዚአብሔር ንያዕቆብ መልሲ ሂብዎ በሊሉ ታደቅስካላ ዘለኻ ምድሪ ወለዛቲ ምድር እንተ ላይሊሃ ተሰክብ እወበከለከ ወለዘርእከ እዛ ዘደቅስካላ ዘለኻ ምድሪ ንዓኻን ንደቅኻን ንደቂ ደቅኻን ክህባ እየ አየና ታደቅስላ ዘሎ ምድሪ
يسمعنا اللي يرصنياي ولبناون مس እግዚአብሔር ديو እግዚአብሔር مسانا يكون እታደቅ እስካላ ዘለኻ ምድሪ ንዓኻን ንዘርእኻን ታኽብላየ ክህባየ እግዚአብሔር አብዛሃበና ምድሪና ነበር ዘለና እግዚአብሔር አብዛሃበና ቤተ ክርስቲያኒና ነበር ዘለና ታ ምድርሳ ጥራህ አይኮነትን ብዙሕ ነገር ይኽቦ ሂብዎውን እዩ በአኻን بدك بزرخان كل دمانا يمدرع حساب كبارخ يوم وانا اهور مثليك واقبك بكل فروتك هذا تهور اسك ميت وتقب هذا بيت ابوك بزخد كايو من قد كله انا كحلو كايه انا مساخاك خيديه بزخد كايو من قد كل حالي ودمانا ندبخ اسكابت ملس اي في الليكان اتزول كوخات زهاو كوخات تصفا كل اسك عزف السمكه اي في الليكان دمص እግዚአብሔሪ ተስፋ እግዚአብሔሪ ኪዳን እግዚአብሔሪ ንያ ያዕቆብ ዝተዋሃቦ በመንገድኻ ሁሉ ከሕልዎ ካየ እስከ አዳቦኻት ምለስ አነ ምሳኻ ከውዲ ምሳኻ ይኸይድ እግዚአብሔር እስከ ምሳና ይኸይድ አብዝኸድናዮ በጽሕና እስካብ ንምለስ እግዚአብሔር ምሳና ያሉ እስከ አዳቦኻት ምለስ እስካብ እንዳቦኻት ምለስ አብይ ዘረባይ አነ ውእቱ አምላክ አብርሃም ወአምላክ ይስሐቅ አቡከ አምላክ አቦኻ አብርሃምን አምላክ ይስሐቅ አቦኻን አነ እግዚአብሔርዬ እዚህ ዝነገረ ምእመናን ከምቱ ኩሉ ጊዜ ንብሎ ከምቱ መጽሐፍ ቅዱስ ዝነገረና ድምጽ እግዚአብሔሩን ከመሆን በጠን አምላክ አቦታትና እግዚአብሔርና ነምልኽ አምላክ አቦታትና እግዚአብሔር ምሳናለው አነ እየይልና ቢያይቆም ሁሉዋታ ነገርና ቢያይቆም ሁላትና መልእክቱ ሕሊፍልናይ አነ የአምላክ አቦኻ አምላክ አቦኻ አምላክ አቦታትና እንደንፍለጡ ወይ አምላክ አቦታትና ማንዩ አነ የእግዚአብሔር ይልዝናገር አነ የእግዚአብሔር ይሉ ድምጹ ዘስምዕ አምላክ አቦታትና እግዚአብሔር ሱዩ በመንገድና ሁሉም ሳና ዝሕልወና ቅቅድመና ዝኸይድ መንገድ ዝጸርገልና ካም ምድርስ ካብ ሰማይ ሐፈብ ይልጎቲቱ ናብርስትና ዝምልሰና አምላክ አቦታትና እግዚአብሔር ሱዩ ስለዚህ ያዕቆብ ከዚህ ድምጽ ዚ ምሰመዐ ናብናይ ባዕሉ ጉዳይ ከይዱ ባዕሉ ምስ እግዚአብሔር ክነብረሉ ዝኽእል ህይወቱ ምስ እግዚአብሔር ካታሳሰረሉ ዝኽእል ታይሉ እምባርማ እግዚአብሔር እንድሕር መሳይ ሃሊው ኢሉ ብምስተውዓልና ዳምጾ እግዚአብሔር እንድሕር መሳይ ሃሊው በመንገደይ ሁሉ እንድሕር ዳ ሃሊውኒ ናይ ዕለት ምግበይ ናይ ዓመት ክዳኔ እንድሕር ዳ ሂብኒ እግዚአብሔር አምላከ ይኮነኒ እዩ አምላከ እግዚአብሔር ፈጣሪ የእግዚአብሔር ከምልኽየ አለንስኹምንስ አይነ ምልኽን አምላክ አቦታቴ እግዚአብሔር ከምልኽየ አምላክ አቦታቴ እግዚአብሔር አምላከ ፈጣሪ የሱዩ እዚ እንድሕር ገይርለ ከምልኽየ እዚ ጥራሕ አይኮነን እዛ ሐውልትንሳ ምስወገሐ ካብ ምድቃሱ ተሲኡ ካተተተሪስዋ ዝነበረ እምኒ ከም ሐውልት ተጠወቢሉ ኣብ ልዕሊያ ዘይተፍሲሱ እንታይሉ እዚኣ ቤተ እግዚአብሔር ክትኾነኒ እያ ኔና ዲና ምስቃሉ እታ ተተሪስዋ ዝነበረ እምኒ እታ መሳልል ተተኺልላ ዝረአያ እታ ኣብ ልዕሊያ እግዚአብሔር ተቐሚጥላ ዝነበረ እታ ናይ ሰማይ መላእክት ዝወፅላ ዝወረዱላ መሳልል ዝተተኸለትላ ታ ምትርአሱ ታ እምን ብድገቢሉ ከም ሐወልቲ ተጠወቢለ ቆይሙ ኣብ ልዕሊያ እውን ዘይተፍሲሱ እዚኣ ታ ክትኾነኒ እያ ታ ክትኾነኒ ቤተ እግዚአብሔር ክትኾነኒ እያ መስዋዕት ክስወላ እየ አምላክ አቦታቴ እግዚአብሔር እውን ከምልኸላ እየ ቤተ እግዚአብሔር ክትኾነኒ እያ ና እግዚአብሔር ገዛ ካህንጸላ እየ ነቲ ቦታ እውን እንታይ ኢሉ ሰሚዎ ቤቴል ናይ እግዚአብሔር ገዛ ኢሉ ፀውዕዎ እስካብ ሕዚ ቤቴል ይበሃል ብያዕቆብ ዘውፅአሉ ስም እዚ ኩሉ ምስ ገበረለ እግዚአብሔር ኢሉ ያዕቆብ ተማፃውዑ ዓብይ መፅባዕ ኩላትና እውን መፂና እንመፃብዐሉ ካብ መጽሐፍ ቅዱስ ወፃኢ ዝኾነ ይኮነን ምእመናን ካብ መጽሐፍ ቅዱስ ወፃኢ ከምቱ ዝኾነ ተራ ዝኾነ ነገር አይኮነን
ካፍት እግዚአብሔር ዘሃበኒ ሁሉ አስራት ከውጸሉ እየ መጽባዕ ያዕቆብ ዚ ቤተ እግዚአብሔር ካንጽ እየ ካፍት ዘሃበኒ ሁሉ አስራት ከውጸሉ እየ አስራት ከፍለሉ እየ እዚ አቦና ያዕቆብ ምስ አምላኩም ምስ እግዚአብሔር ዘአተወ መጽባዕ ዘአተወ ቃል ኪዳን መሰረት ብምግባር ህዝቢ ንቤተ ክርስቲያን አስራት በኩራት ቀዳሚያት ከውጽ ህዝቢ አስራት በኩራት ቀዳሚያት ምሰውጸአ አቤተ እግዚአብሔር ዘገልግሉ ካህናት ንዑ ተመጊቦም ክነብሩ ስርዓት ተወሲኑ ሎምን ሰምዖ ነቲ መጽሐፍ ቅዱሳዊ ሕጊ ምእመናን ዝገበር ክምዎ ምእመናን ዘጠራቀም ክምዎ ሃፍቲ ቤተ ክርስቲያን ካህናት በሊዑም ተባሂሎም ዝኽሰሱሉ ዘመን እዩ ይግባእ ዶ ትፍረዱ استنا حلينا فرد نفرد كلاتنا سرعات يوينا نبل زلنا كاب እግዚአብሔር ተዓዘዘ ስርዓት ካህናት ምእመናን ከገልግሉ ከሕልው ምእመናን ከገልገሉ ምስ እግዚአብሔር ከቀርቡ ምስ እግዚአብሔር ከቀራርቡ ዝኽእሉ መንግስተ ሰማይ ዝኸፍቱሉ ዝፈትሑሉ ስልጣን ዝረከቡ ካህናት ካቢድ ምእመናን ተቀቢሎም ክምገቡ እንተኸይልኩም ሃፍታማቱን ትገብርዎም ትኽእሉ ድኻ ካህን ብድኽነት ይንበር ዝብል ሕግ የለ ኣይተጻሓፈን ኳዳ አስታይኹን ህዝቡ የገልግል ህዝቡ ይሐሉ አባግዕ ከይባኸና ከይጠፍአ ጻብእኒስተ ጸጉረን ውን ይከደን ዝተሰበራ ይጸግን ዝተፈአ ይድለይ ዝተበተና ይአክብ ተስተዋህበ መምር ሕዙ እዩ ሰነፍ መምህር ሰነፍ ካህን ክህልው የብሉን ሰነፍ ምእመን ውን ክህልው የብሉን ኩሉ ግዴቱ ሓደረኩ ዋፃ ግድን ንኹላትና ስርዓት ተሰሪዕልና أنا أنت سنيف باخم قوكس بإግዚአብሔር دما يفردني نسخمون كمو سلذي نحن خلاتنا سوها بالنازي ያዕቆብ ዝበላውን ዚያያ ካብ ዝሃብካን ሁሉ አስራት ከውጽየ ነመን ንእግዚአብሔር እግዚአብሔር ክበልዖ እግዚአብሔር ክሰቱ አይኮነ ንእግዚአብሔር ዘገልግሉ ስዩማነ ቤተ እግዚአብሔር ቅዱስ ጳውሎስ ነዚ በሐዲስ ኪዳን ከስመረሉ ተሎ ወለ ስዩማነ እግዚአብሔር ወለ ስዩማነ ቤተ እግዚአብሔር መባአ እግዚአብሔር ምርቃቦሙ ይብ ነቶምና እግዚአብሔር ነቤተ እግዚአብሔር ሹመኛታት ነቤተ እግዚአብሔር ለውኻን መገልገልቲ መባአ ቤተ እግዚአብሔር ዋጉኦም ይደም ማዮም ይብል ለዚህ ምስተውዓል ግድን ይብል ነስተውዓል ማለት አንግድ የለን ሁሉ ካብ ዝተጻሓፈ ካብ ዝተአዘዘ ወጻይ ዝኸርተሉ ይፍረዶ ይፍረደሉ ይፍረዶ ተዘይኮይን ሕግ ሓሊውን ዝኸይድ ሕግ እዩ እዚሉ ተማጻቢዑ ያዕቆብ እግዚአብሔርን ሓሊውዎ እስካብቲ ዝደለዮ ጽሕዎ አፍቲ ኢየሱስ ተመነየሉ ቦታ ድማ ቤተ እግዚአብሔር ተሃኒጹ መስዋዕት እግዚአብሔር ቀሪቡ እግዚአብሔር ተመሊኹሉ እዩ ናብያና ናብ ሐዲስ ኪዳን ናብዚ ዘመን እዚ ክንመጽእ ከለና በዚ ዕለት እዚ ቅዱሳን ሐዋርያት ከምቲ ኣብዚ ቤተ እግዚአብሔር ክህነጽ ይሉ ያዕቆብ ዝተነበዮ ዝተናገሮ ጎይታና አምላክና መድኃኒና ኢየሱስ ክርስቶስ ነቶም ካብ ዓለም ፈልዩ ዝመረጾም ቅዱሳን ሐዋርያት ንቅዱስ ጴጥሮስ ንቅዱስ ጳውሎስ ንቅዱስ በርናባስ ሐዋርያትን ሰብአ አርድእትን ኮይኖም ወንጌል ኣብ ዝዘርኡሉ ሰብ ካብ ኃጢአት ናብ ጽድቂ ካብ ጣዖት ናብ እግዚአብሔር ካብ ክሕደት ናብ ሃይማኖት ኣብ ዝምልስሉ ሰዓት ነቶም ምእመናን አምሂሮም ኣብ ጥሚቆም መሊሶም ናብ እግዚአብሔር ምሰቅረብዎም ስርዓተ ቁርባን ስርዓተ አምልኮ ስርዓተ ጸሎት ዝፍጸመሉ ዝተፈለየ ዝኸበረ ቦታ የድሊ ነይሩ ንሽዑ ካጥምቕዎም ተለዋ ብዝረኸብዎ ቦታ ስጉንዶምን ይቐብልዎም ነይሮም ነገር ግን ልክዕ ይኮነን እግዚአብሔር ክነምልኸሉ ዝገርመኩም ነገር ካብቶም ሐዋርያት ንላዕሊ ሐዋርያት ንስብከተ ወንጌል ይፋጠኑ ስለ ዝነበሩ ጊዜ ስለ ዘይነበሮም ስርዓት ክሰርዑ ሕግ ክድንግጉ ጊዜ ይንሶም ስለ ዝነበረ ሰብ እንታይ ደሓነ ኸይመውት ካብ ኃጢአት ናብ ጽድቂ ክምልስዎ ወንጌል ከርውይዎ ወንጌል ክዘርዕሉ ይጓየዩ ስለ ዝነበሩ ካብ ሐዋርያት ቀዲሞም መነቂሖም እቶም ህዝቢ መነቂሑ መን ህዝቢ ንሕና እውን ንንቃሕ ግድ የለን ድቃሰ የደለን ነቂሖም እንታይ ኢሎምዎም በሉ ቤተ ጣዖት ሕዲኩምና ከይድና ንእከበሉ ነበርና እንዳ ጣዖት ይትረፍ ኢልኩምዎ እሺ
بسم እግዚአብሔር እንከበል ቦታ አበየሎ በክርስትና እንከበል ቦታ ማህበር ምእመናንና አስፋፋል ቦታ አበየሎ ይሎም ጠይቆምዎ ናብ እግዚአብሔር መልክይቶም ናምን መልክይቶም ናብ እግዚአብሔር መልካቲስ በፍቃድ እግዚአብሔር ይቆል ንዝሐሰብና ይቆሉ በዘካ ፍቃድ እግዚአብሔር ስለዚህ ይሰራ ናብ እግዚአብሔር መልክይቶም ቅዱሳን ሐዋርያ ካብ እግዚአብሔር መልስ ተዋህይዎ እተቦታ ፊልጵስዩስ ይባሃል ናይ ቂሳርያ አውራጃ ግዛት እዩ ጎይታና አምላክና መድኃኒና ኢየሱስ ክርስቶስን ቅዱሳን ሐዋርያ ተቀድሙ ምስጢሩ ክገልጸሎም ስለዝኾነ من كم زخونه كالاليوم انتلو نهواريات بزوح عامتات مهيرو ناي مجرسي عبي فتنا فتينوهم نيرو مكنياتو ناي يونيفرسيتي تمهاري نا تمهاري صنيحو صوني وون تمهاري فتنا كم زلوو اصني عدي يصنع انت تيقولو غويتانا املاكنا ኢየሱስ ክርስቶስ نهواريات كتيقوم انتلو نود سبات اماتيوس ወንጌል ምዕራፍ 16 ካብ ቁጥር 13 ጀሚርና ንረኽዋ ይለካሊ ሰባት ንዓይን ክርስቶስ ود سب سلز خونكو بحصر قمت بصبيب دره توسينه سفصم سو كاينه سلز تغلصكو من يبلوني لطيقوم حواريات غانا شعو بزح اتي تمرت يتناقيقوم ነገር ግን በመንፈስ ቅዱስ ስለዚህ ተሐድሶ መንፈስ ቅዱስ ስለዘድልዮም ከምዛ ዓለማዊ ዕውቀት ተጽንዕካ ሸምድድካ ዝምለስ ስለዚህ ኮነ ምስጢሩ ልዑል ረቂቅ ስለዝኾነ كملس هو يكالون لمن تاي منفس قدوس غنا سلازي تقبلوا تاي بيلو يرميا سول خالو يوحنا سول خالو إلياس سول خالو يلو حتى وكتو يلو ويقع كاب نبيات حدا موسى ياسون خوني يقولوا خالو يلو موسى ياسو خالو توم زحلفوا حليفهم بيوزلون اللو غنا يكون سخون كمن تبلوني سخون ك من تبلو ترديكم دا تصنعكم دا من تبلوني كباتهم حدا اتي حلقه حواريات خوينو تعبي خوين استشومه اتلعل كلهم معرق زوسده اتليك باباس قدوس بيتروس تايلو انت وت كريستوس ولد እግዚአብሔር ሕያው نحناማ ናይ እግዚአብሔር አብ ናይ ባህሪ ወዱ ሕያው ባህሪ ካብ ባህሪ ዝተረኸብ ካብ ባህሪ ናይ ባህሪ አምላክ ኢኻ ካብ ናይ ባህሪ አምላክ ዝተረኸብ ካብ ናይ ባህሪ አምላክ ኢኻ ሱምኻውን ክርስቶስ እዩ ካብ ክልተ አካል ሓደ አካል ካብ ክልተ ባህሪ ሓደ ባህሪ ዝኾንካ አምላክ ኢኻ ከምኡ ከም ዝኾንካ ኢና ንኣምን ከምኡ ከም ዝኾንካ ኢና ንርዳእ ኢልኩም ልስከሎ ወስምዖን ወልደ ብፁዕ አንተ ወስምዖን ወልደ ዮናስ መ ይከሰተለከ ዘሥጋ ወደም አላ አቡየ ዘበሰማያት ወዲ ስምዖን ወዲ ዮና ጴጥሮስ ስምዖን የመጀመሪያ ስምዖን ናይ ዳሕራይ ስሙ ናይ ማዕረግ ስሙ ናይ ክህነት ስሙ ናይ ጵጵስና ስሙ ጴጥሮስ ማለት ዘይፍንቀል ዘይናወጽ ዘይነቃነቅ ጽኑዕ ኮውሕ ማለት ጎይታና አምላክና መድኃኒና ኢየሱስ ክርስቶስ ለዊጡ ዘውጾል ስም ታብ ዓለም ስም ዘውጽልካ አቦኻና ዲኻን ዘውጽልካ ስም ንግዚኡ ዘገልግል እዩ ንዘላለም ዘገልግል ሕያው ቀዋሚ ዝኾነ ስም ግን ጴጥሮስ ናይ ክህነት ስም ካዩ ሲጸኒዕ ዝነብር ብኢኻ ትጽዋዕ አልጸጋ እግዚአብሔር ከምዙ እዩ ንዝቃረበ ሰብ ናይ ዓለም ስም ወዲቁ ናይ ዘላለም ስም ይህብ ጎይታና ታራ ስም ወዲቁ ሕያው ልዑል ስም ይህብ ካብ ታራ ስልጣን ካብ ታራ መንበብሮ ሰጋጊሩ ዘላለማዊ ሰማያዊ ስልጣን ይሾም ይሽልም ናተይናትኩም አምላክ ቅዱስ ጴጥሮስ እዚያ ይዝረኸበ ካልኦት ቅዱሳን ሐዋርያት እዚያም ዝረኸቡ በዚህ ህይወት ዝመላለስ ሰው ኩሉ ዝረኽቦ እዩ አነ ንስኹምን እውን ካብ ተስፋ ዘይነበረና ሰብ ተስፋ ኮይና ካብቲ ወዲቕናዮ ዝነበርና ልዕልና አልዒሉ ክርስቲያን ክንበሃል ገይርና መን ክንበሃል መን አይስምዕንን መልሱ ላይ ክርስቲያን በመን ስም በክርስቶስ ሞዚየው ይሕጉሰኩም በአምላክና በክርስቶስ ክርስቲያን ዝብል ማዕረግ ረኺብና እንጽዋዕ ተጸዊዕና ካብዚ ዘለ ጸጋ እንታይ ኣሎ ናይ ቅዱስ ጴጥሮስ ወንዚ ነይሩ ጸጋ ስለዚ ንዓኻ ስጋዊ ደማዊ አተሓሳስባ ስጋዊ ደማዊ አእምሮ አይገለጸልካን እኳ ደአስ ሰማያዊ አቦይ ገሊጽልካ ዝኸምዚ ዝበለ ረቂቕ ምስጢር ዝኸምዚ ዝበለ ጽኑዕ እምነት ዘላለማዊ እምነት ሰማያዊ አቦይ
قليل الكامبر كاب مدراوي ممهر كاب مدراوي التحساسبة زترخبه يكونن نسخة كريستوس ودك زيابيري خايل كام مسكار فتصوم امنات كاب سما يسترخب بركام مدر كركبه يخلن كم عارض قانقوا امباركه تايا يقوا بزي تهنس بيت እግዚአብሔር ابزي كهنس يزبلا ببلي كيدا ገና ቅድም ብሉይ ኪዳን ናይ 100 ዓመት አፈላ ናይ 200 15 ናይ 200 ናብ 34 ናብ 270 ዕድመ ዝግመት ጊዜ ገና ቅድም ኦሪት ምስርዑ ያዕቆብ ዝተናገሮ ቃል ድሕሪው ኦሪት ተሰሪዑ ታቦት ተዋሂብና ብዙሕ ስርዓት ተሰሪዑ ሕግ ተሓጊጉ መጽሐፍ ተጻሒፉ ብዙሕ ሰብ ምስ እግዚአብሔር ክኩነነሉን ክጸድቀሉን ዝኽእል ስርዓት ተሰሪዖም ተከናዊኑ ሓሊፉ ድሕሪ እዚ ኩሉ ጎይታና አምላኽና መድኃኒና ኢየሱስ ክርስቶስ መጺኡ አፍታ ፊልጵስዩስ ንሐዋርያት ዝፈተነላ ቦታ ቅዱሳን ሐዋርያት ድማ ምሂሮም እታ ካብ ጎይታ ዝተዋሃዋ ቃል ንጴጥሮስ ዝተዋሃወት ቃል ነይራ ወአንሰ እብለከ ከመ አንተ ኮኩ ወዲ በዛቲ ኮኩ አንጻ ለቤተ ክርስቲያኔ ዋና ቀጸ ሲኦል እያንቀለቅልዋ ወይ ይየልዋ ወዘፈታይከ በምድር ይከውን ፍትሐ በሰማያት ወዛ አሰርከ በምድር ይከውን ሱረ በሰማያት መቆሚታ ቦታን አፍታ ቦታ ክነብር ዝግብኦ ስልጣንን አተሓይዙ ንስኻ ኮኺኻ አብዛ ኮኺ እዚኣ ድማ ቤተ ክርስቲያነይ ምእመነይ ከጽንዓየ እዛ ምእመን እዚኣ ከዓ አጋንንቲ መናፍቃነይ ይሕይልዋን እየናውጽዋን ናይ ሲኦል በርታት ተኸፊቶም ውሕጅ ዝኾኑ አጋንንትን ተውሓጁን كدفوا كان نوصوا يخلون يهو كم تنسمع زلنا بمدرن بأيرن بوشتن بدقن بيت كريستيان كندفع بيت كريستيان كنودقع اتمنا زمننا بيتروسات زخونا بوتات كنغفهم انت تبحالو كان مزراو حالف كازمس تاريخ الله بيت كريستيان يتودقن ممنا يتودقون صنوعاتهم مسارتكم كريستوسي ክርስቶስ ኮውሒ ኃይሉ ዝሾሞ ቅዱስ ጴጥሮስ ይመሰረትኩም ሲዝ መርሐኩም ክርስቶስ ኮውሒ ያ ዝበላ ንስኻ ወድ እግዚአብሔር ይኻትብል ቃል ጽኑዕት ስለዝኾነ አንንስኩም ናብ አሰለስተ መስረትና አፍታ ክርስቶስ ወድ እግዚአብሔር ይልካ ወልድ ዋሂድ ይልካ እስከ መጨረሻ ምንባር ወልድ ዋሂድ እንዳበለት ትነብር እታ ምድር ጽዮን ዝኾነት ቅድስት ትግራይ ትባል ዝሕሞ ብዙሕ እዩ ትግራይ ታኾና ትቅደስ እንዳገድሽኩም ይተቀደሰት አይንቀደስ ለይባል ቅዱሳኒና ተቀዲስናይና ንሕና እኳ እንተረኸስና እንተጥፋና ምድርና ቅዱስ እዩ ምዕራፍ ቅዱሳን እንደኮነኒ ምዕራፍና አባ ሰላማ ሙላድን ቅዱስ ያሬድ ሙላድን አባ ሳሙኤል ሙላድ አብርሃዋ ጽባሃ መንግስትነት ምስክህነት አዋዲዶም አዋሂዶም ህዝቦም ዝመርሑ عدتات زهانسو كرستنا زاسفحفو دك برها صواري غنانا قدوسانينا مالتا يحفركم بيتسب ناي زمننا قدوس بيتروس زغونو النبي ابونا اون إساياس مزوم ينبيمان صقام اغميتموم زلو بصوانا بوتاتنا كوينو قدس يا هاجرنا مدرنا مدر صيون تولهم تلو بمدر صيون يكون هاكك يزبلكو قدس ياريد بمدر صيون يكون هاكك وبغير هيتا يكون سواك افتانا صيون مدري هاكك هوكات صدق كركر يكون ابغراتاتا مالت افتن غرهيا ناي صيون ناي اكسوم ناي تግራይ ገርሁ መንየት አብያተ ክርስቲያናት ተንሐዘር ተቀምጥናለን ዘለና አብዚ ቤተ እግዚአብሔር ከነጽ ይዞለ ያይቆም አፍት ቤተ እግዚአብሔር ተሃኒጹ ዘሎ ገርሁ ቤተ ክርስቲያን ገርሁ እግዚአብሔር የንዝየን ስለዚህ አብ ገርሁ አሽኾ ይብቆል በሉ ግድ ይብልኹምን ወምኽንያቱ አሽኾ እንድሕር ዘይበቆይሉ ቅድስናና ዝወስዶ የለ እንክርዳድ እንድሕር ዘይተዘሪኡ ጽሩይነትና ስርናይነትና ዝወስዶ የለን زيت ملختي تتمرتي سلازي ناس توعلنا نبلو نجر مستوعل جن يدلي ناس توعل سلازي نايسي أول برتات كحيل واقعنا وصواي يخلون عينات عبيت إخزيابير
تا ክርስቶስ ዝምለኸላ ወድ እግዚአብሔር ተባሂሉ ዝተመስከረሉ ወድ እግዚአብሔር ተባሂሉ ዝተአመነሉ ዝተጸውዐሉ ቦታ ናይ ሲኦል በረታት የናውጽዋን አጋንንት መናፍቃን የናውጽዋን የውድቁዋን ኃይልን ጸጋን ዘብዝሐላ ናምላክና ክርስቶስ ከመስግንዎ አብዚና መሰረትና ውጽዩ እምባር አብዚ ያዕቆብ ካብ ምድሪ እስካብ ሰማይ ተተኺላ ዝረአያ ንግዚኡ ቤተ እግዚአብሔር ከነጸላ ይሉ እዛ ቤተ እግዚአብሔር በሐዲስ በብሉይ ኪዳንን በሐዲስ ኪዳንን ዝተሃነጸት ቤተ ክርስቲያንን ቤተ ክርስቲያንን ክነነጻጽር እንተልና ድማ ሽዑ ብረዲኤት መላእክት እግዚአብሔር ምስ እግዚአብሔር ኮይኖም ካብ እግዚአብሔር ተላይኾም ንደቂ ሰባት እንዳረድኡ እስካዕ ክርስቶስ በጺሖም ድሕሪው ክርስቶስ ክተብጽሕና ትኽእል ያዕቆብ ብናይ መሳልል መልክዕ ዝረአያ ድማ መንያ እስኪ አትፈልጡ አይመስለኒ ትፈልጡ አዲኹም መንዲያ አይስማዓይ እስኪ ብኢድኩም ዋላ ጸውዕዋ ማርያም ቅድስት ድንግል ማርያም ቅድስት ድንግል ሕወስሉ ደርብሉ በዓልቲ ድርብ ክብርያ ቅድስት ድንግል ማርያም ያዕቆብ በመሳልል መልክዕ ዝረአያ ነቢያት በብዙሕ ትንቢት ዝተናገሩላ ብዙሕ ምሳሌ ዝመሰሉላ ካብ ሊቃውንቲ ሓደ ሊቁ ቅዱስ ኤፍሬም ክብለና ክነግረና እንተሎ አንቲ ውእቱ ሰዋስው ዘርአ ያዕቆብ እምድር ዘይበጽሕ እስከ ሰማይ ወመላእክት እግዚአብሔር ያርጉ ይወርዱ ውስቴታ ካብ ምድር እስካብ ሰማይ በጺሐ ያዕቆብ ዝረአያ ናይ ወርቂ መሳልል መላእክትን ትወርዱላ እንትድይቡላ ዝረአያ ዘይትናወጽ ኣብ ልዕሊ እምኒ ዝተተኸለት ናይ ወርቂ መሳልል ንስኺ ኢኺ ንሳድያ ሳያ ብማእዘ ተርእያ ቀደም ካብ ሙሴ እስካብ ጎይታና ኢየሱስ ክርስቶስ ናይ 1650 ዕድመታት ኣሎ ቅድሚኡ ግን ናይ 300 ዓመት ቀዲሙ ያዕቆብ በመሳልል ዝረአያ ክድመር ተሎ ቅድሚ 2000 ዓመት በመሳልል መልክዑ ያዕቆብ ዝረአያ ኣብ ብናታ ስጋን ነፍስን ተዋሂዱ ፍጹም ሰው ኮይኑ ተወሊዱ ክርስቶስን ሐዋርያት ጸዊዕ መሪጹ ቤዛ ዓለም ተሰቂሉ በደሙ ዝገዛአ ቤተ ክርስቲያን እኒ ሀብዚ ቤተ እግዚአብሔር ሀብዚ ከነጽ እዩ ቤተ እግዚአብሔር ዓዳ ሐውሲ ይህነጽ ዓዳ ሐቂ ይህነጽ ኣብ ዓለም ኩሉ ይህነጽ ሓንቲ ቤተ ክርስቲያን ለውጥ ዘይብላ ዘይትፈላለይ ዕላማ ሓንቲ መልእኽቲ ሓንቲ አምላካ ሓደ እግዚአብሔር ህዝባ ሓደ ጉባኤ ምእመናን ዝመርሕዎ ሓደ ማህበረ ካህናት ማህበረ ሐዋርያት እዚኣ ቤተ ክርስቲያን የላትና ኣብ ፊልጵስዩስ እምባር ልምዓንቲ እዚኣፍታ ሐዋርያት ዝተፈተኑላ ንስኻ ኮኺኻሞ ኣብ ልዕሊ ኮኩሕ ቤተ ክርስቲያን ካህንፃ እየተባሂሉ ንቅዱስ ጴጥሮስ ቃል ኣብ ዝተኣተወሉ ቦታ ቶም ምእመናን ቶም ህዝቢ ዓንቶ ነጊረኩም ቶም ህዝቢ ነቂሖም ቀዲሞም ጠይቆም ቤተ እግዚአብሔር ክህነጽ ቤተ እግዚአብሔር ንክህነጽ ሐዋርያት ንእግዚአብሔር ሓቲቶም መልስ ተዋሂብዎም ብዕለት ማሊ 20 ሰነ ቤተ ክርስቲያን በቅድስት ድንግል ማርያም ስም ተሃኒጹ ለማዓንቲ በቅድስት ድንግል ማርያም ስም ተቀዲሱ እዛ ቤተ ክርስቲያን እዚኣ ተባዚሓ በዓለም ኩሉ መሊኣ ጉባኤኣ አስፊሓ ብዝበለጸ ድማ ኣብ ምድሪ ጽዮን ወልድ ዋሂድ አቢሉ ኣብ ጸኒዑ ኣብ ዝነብር ኣብ ህዝቢ እዚ ብሕልፊ ፍቅሪ ድንግል ማርያምን ቅድስና ድንግል ማርያምን ልዕልና ድንግል ማርያምን አምልኮት እግዚአብሔርን بسنة سرعات تفلي زنقرلو بسنة سرعات فلي زنع هزوي عبز بوتازي بزبلس أقوليها دميقة ترى اللامو نزي خلوص أجاز عدلنا ود مريم يسوع كريستوس ود قدست ድንግል ማርያም በቅድስት ድንግል ማርያም ወንጌል ዘመድ አልየት ቤተሰብ ዝኾነና ጎይታና አምላክና ፈጣሪና ኢየሱስ ክርስቶስ ክብርን ምስጋና ንዑ ይግባው ይሞ እስኪ ሓደ ጊዜ እዚ ክንመሃር እዚ ክንፈልጥና መጽና ልብ አምላክ ነብይ እግዚአብሔር ዳዊት ኣብ መዝሙር 77 ብግዕዙ ኣብ መዝሙር 88 ድማ በትግርኛ ተተርጉማ ንረኽቦ ካብ መዝሙር 88 ኣብ ቁጽሪ 69 ንረኽቦ ደብረ ጽዮን ዘአፍከረ ሃነጸ መቅደሶ በአርያ ደብረ ጽዮን ናይ ጽዮን አካላት ናይ ጽዮን ናይ ቅድስት ድንግል ማርያም ህዋሳት ዝፈተወን ዝመረጸን እግዚአብሔር
مقدسو بلعلنا خوين مقدسو سرحه السو كاب سماياوي زفان انت ورده ما هصنا زفان غيرو كحدر السو سماياوي ارياماوي العلنو انت لغغه نقدست ድንግል ማርያም ዳግሚት አርያም ዳግማዊት ሰማይ ገይሩ አማ ህፃና ከወሰን ፈቀደ ይብል ልባ አምላክ ዳዊት ስለዚህ እቲ መቅደሱ ሰሪሑ ዝብል ኣብዚ ምድር እዚ ጥራሕ ዘይኮነ ኣብ ሰማይ ኮይኑ ኣብ ምድሪ መቅደስ ሃነፀ ኣብ ሰማይ ኮይኑ ሰማይ ዳግማዊት አርያም ቅድስት ድንግል ማርያም አዳሊውና ጎይታና ክርስቶስ ስለዚህ በስማት አኪብና ናታ በዓል እንዳብዕልና እሞ بسما استهانس بيت كريستيان እንዳዘከርና እቲ ቤተ ክርስቲያን ሱና ሓደ ተወሰነ ዘይኮነ ኣብ ዓለም ሁሉ ዝተባጽሐ ዝተዘረ ናይ ዓለም ትካል ዓለም ኻዊት ትካል ተባሂላ ጽዋዕ ቤተ ክርስቲያን እናኽብረሉ በዓሊና ዘለና እዛ መዓልቲ እዚ ቦታ እዚ የፍርህ እዩ ኢልያ ይቆም እዚ ቦታ እዚ የፍርህ እዩ ትምስጢር እዚ ዝረየሉ ቦታ የፍርህ ይሉ ሊቃውንተ ቦታትና ብዝደረስዎ ቤተ ክርስቲያንና ብትግልገለሉ በቅዳሴ ሰዓት ቦታትና ቅዳሴ ተሰይሞም ምድራውያን እንደሃለው ሰማያዊ አገልግሎታው ዝብሉ ሰዓት ዝብልዋ ቅዳሴ ክናቱ ከለና ከምዝዩ ሚ መጠን ግርምት ዛቲ እለት ወጽብት ዛቲ ሰዓት እንተባቲ ይወርድ መንፈስ ቅዱስ እመልዕልተ ሰማያት ወይጽልሎ ለዝንቱ መስዋዕት ወይቀድሶ ከምታ ያዕቆብ በኦሪት ኮይኑ ዝቦታ እዚ የፍርህ ይደይሉ ኣብዚ ሕዝኸ እዛ ዕለት እዚኣ እንታይ ትገርም ዛ ሰዓት እዚያ ስንታይ ትደንቕ እታ መንፈስ ቅዱስ ካብ ሰማይ ሰማያት ወሪዱ ንዝ መስዋዕት እዚ ክጋርዶ ክሽፍን እንተሎ ንዝ መስዋዕት እዚ ከኽብሮ ክልውጦ እንተሎ ዛ ዕለት እዚኣ እንታይ ትገርም ዛ ሰዓት እዚያ ስንታይ ተፍርሕ ክንደየናይ ተፍርሕ በጽሙና ወፍርሃት ቁሙ ወጸልዩ በል መፍርሕ ሰዓት ያሞ ህሊናኩም እክበብልኩም ምድራውያ ተሐሳስባኩም ለቂኩም ህሊናኩም ናብ ሰማይ ሰማያት ናብሉ ለእግዚአብሔር ሰኺልኩም በጽሙናን بفرحاتن كونكم قوموا صليوا زيودنا واحد زوج بقداسي ساعه زوجلنا واجزي سكون دومن انتفتت እግዚአብሔር ወልድ በመስዋዕትነት እንተቀርብ ካህናት አቦታትና ቢዶም እንተሐርድዎ እንተወረርድዎ የፍርህ ይገርም ይደንቅ እጹቢው ስለዚህ በፍርሃት በጽሙዋ ሆንኩን ቆሞ ጸልዩ አምልኹ كما እግዚአብሔር كما ሰላሙ ለእግዚአብሔር ያሉ ምስለነው ምስለ ኩልኩም ሰላም እግዚአብሔር ጸጋ እግዚአብሔር በረከት እግዚአብሔር አፍት እግዚአብሔር ምሳይን ምሳኹን ከይሉ መንታል እታ ያዕቆብ ተፍርህ እዩ ዝበላ ቀደም ቦታ ዛ ቤተ ክርስቲያን ያዘተ እዚያ ተፍርህያ ልብን ዘለዎ ልብን ዝገበረ ንዘስተውዕል አይምሩን ሰፍሐሉ ሃይማኖቱን ዝጸንዐሉ ተፍርህያ አይትደፈርን ከውድቃ የይሉ ሰበይ ይፈትን አይትናወጽን كدفع يلي سبي يحسب نعاد في زودق حيل زلوا واستوى وسب يلن مكنياتو مسرتا حيلا صنعتا يسوع كريستوس حيلا لا تبذ كريستوس صنع ሃይማኖቲ ኢየሱስ አምዳ ወድዳ ለቤተ ክርስቲያን መስቀል ኃይላን ጥበባን ክርስቶስ እዩ ናይ ሃይማኖት ባንዲራ ናይ ሃይማኖት ጽንዓታ ናይ ሃይማኖት መለለያ ኢየሱስ እዩ አምዳን መሰረታን ጠፈራን ግድግዳን ህንፃን መስቀልዩ ኢሉ አክሱማዊ ሊቅ ቅዱስ ያሬድ በዘበሉ አንተውን አቦታትና ሐዋትና ሁሉም ይብልዎ ነይሮም ተቀደስ ይወንሲ ኃይሎ ቤተ እግዚአብሔር አንተና እግዚአብሔር ገዛና እግዚአብሔር አምልኮ ዝፍጸመልክ ቦታ ተቀደሲ ኃይል እግዚአብሔር ወንተ ወሃዲ ኃይል እግዚአብሔር ልበሲ እንሆ ንጉስ እግዚአብሔር ናባ ከበጽሕ እዩሞ ለዛቲ ቤት ሳረራ አብቀዲሙ ነዛ ገዛዚአ አብቅድም እንትብል ሓድነቱን ሰለስትነቱን ገና አንተ የተገለጸ በያዕቆብ አቦና አቢሉ እግዚአብሔር ሃኒጽዋዩ እግዚአብሔር አብ ምክንያቱ ወልድ መንፈስ ቅዱስ ዝብል በብሉይ ኪዳን ጎሊሁ ስለዘይተነገረ ጎሊሁ ስለዘይተገለጸ አቀድሙ አብ ሰሪሕዋ አዩ ይብል ሊቁ ቅዱስ ያሬድ ዝባሃል ጳውሎስ ቅዱስ ያሬድ ዝባሃል ጴጥሮስ ቅዱስ ያሬድ ዝባሃል ባስልዮስ ጎርጎርዮስ አትናቴዎስ ዝኾነ ሊቅ ነዓና
نتجارو بفلوس أجازتو هذا لنا يارير زبان أنا نسخهم زي فلتنايو بدن بزي سبقنايو زي جلسنايو لذاتي في صار رعاب كديمو بيايكو حاديرو مسيايكو تنجاجيرو أبز جزازي بيت إخزيابير كهندس يلو نيايكو زنا جرا إخزيابير أقدم هاني سوا نايناي نزا جزازي أنا زابيت زيا لذاتي بيت هانس أول دي لقصيلو دحر سجاوي أفيلبسيوس ولد دما بهواريات بيلو هاني سوا أبن ولد دحرايكا بقداسيه بوداسيه بسرعة مسوا عفت مسوا يتترخيبو بمخبار بملوات بيد كاهنات مسوا بمخبار بملوات دما منفس قدوس فصيموا منفس قدوس فصيموا سلازي أول منفس قدوس زفصموا ناي سلاسي محدريت ناي سلاسي مجلسيت بيت كريستيان زي آيا أستوعل وجن فلتا تردى يا بيتسب حزب كريستيان حبا عقبا جنزب خافتخا كاب سماي استوهايتك زي تحلف نورت قوامي تزي آيا صحي عرارو خيدو زدك أسلا أنا نسومن ناي صحي عرارو زخوننا عدمنا مثالي بصحي استمثل عدمنا بمعالت استمثل عدمنا كعرب انتولو مسينا ندك سلا سماياوي كبر سماياوي مستير نريلا جزانا زي آيا صحي عرارو دقيسو صحي عرارو صحي مسعارو خيد عارفو بيت እግዚአብሔር ዝህነጸሉ ቦታ አሪው ታዝደቀስ ካላ ምድሪና አኻን ዘረኻን ክህባ እየተባይሉ ቃል ኪዳን ታአቲውሉ ታአነን ስኹምን ካብ ገዛና ወፂና ንድቅሰላ ካብ ገዛና ቤተሰብና መሰፈራውና መጽና ማዓርፈላ ገዛና ዚያያ ታያይቆ صح عرارو ዝደቀሰላ አነን ስኹምን صح عرارو ንድቅሰላ ገዛና ዚያያ ዚ ከምዚ ዓይነት ምስጢር ፈሊጥናን ተረዲናን ለቤተ ክርስቲያንና ዘለና ክብሪ ናይ ቤተ ክርስቲያን ሐዋርያት ናይ ቤተ ክርስቲያን ጴጥሮስ ዝኾኑ ብፁዓን አቦታትና ሊቃነ ጳጳሳት ስዩማን እግዚአብሔር ካህናት ነቲ ምስጢር ዝለኣኹ ዲያቆናት እቶም ከም ሐዋርያትን ወንጌል ዝፋጠኑ መምህራን እዚኦም ተረዲና ሲዒብና ንስኹም ቤተ ክርስቲያን ይተሃነጸልና ከምቶም ዝበሉ ናይ ፊልጵስዩስ ሰባት ቤተ ክርስቲያን ትተሃነጽ ትዕበይ ትልማዕ እንዳበልኩም ብእውቀትኩም ብገንዘብኩም بهافتكم بزلكم نجار كله توفيكم تعبي وابيت كريستيان ناي خلاتنا حادة تجبرنا ناي حادة ما أدي سجا كريستوس النمجبلا زيا إياها خالي هلن مكنياتو كابن دا سوسينا سجون دومنا بيت كريستيان كنقبل بيت كريستيان التهانس لنا يوم زولو نافلبسيوس سبات جن بزحزب زمننا كبيت كريستيان وسوم من داقل سبات يخدلو نستعول استفنا لاي تم حدش تامنتنا فيلبسيوس سبات كاب جزا سوسينا سجون دومن نقبللو نصح بوتا نجزيافير بوتا يدلينا يلو بيت كريستيان تهانيس اللو نحنا دما እግዚአብሔር አተኺልና ዝጸንሐ አፍታ ጽንዕቱ ከውሒ ናይ ሲኦል አፍላክ ካና ውጽዋ ዘይኽል ቤተ ክርስቲያን ተኺልና ጸኒዑ ካብዚያ ወጽኦም እንዳሰባት ይኸድሎም ሞ ነቶም ወጽኦም ዝኸዱን እግዚአብሔር አይምሩን ጥወውን ይዓድሎም ተመሊሶም ናብ ዝጉባኤ እዚ ሓደ ኮይኖም አምላኮም እግዚአብሔር ከምልኹ ናብ ዝጉባኤ እዚ አቲዎም ሓድነት ሃሊውና እታ በሓደ ንወርሳ መንግስተ ሰማያት በሓደ ክንወርስ እግዚአብሔርና ምስተዋዕ ጸጋ ዓድሎም ወገናትና ካብኡ ከምቲ ያዕቆብ ካብት ዝኸድካዮ ሁሉ ሓሊወ እንዳቦኻ እስካዕ ትምለስ አይፍለካን ዝወለ እግዚአብሔር አመከራብ ስደት ዘሎ ህዝብናውን ናብ እንዳቦኡ ናብ እንዳመረበቱ እስካዕ ዝምለስ እግዚአብሔር ሙሱቅ ኸውን በመንገዱ ሁሉ ከሕልዎ እግዚአብሔር ከመርሖ ቅዱስ ፈቃድ ይሁንልና ናይ መከራ መጨረስያ ናይ ሰላም መጀመሪያ ይግበረልና አምላክና እግዚአብሔር ወምኽንያቱ ሰላም ገና ይጀመርናን ካወረዝ ዘለለ ዝጨበጥና ያ ዘዓተርና ያ ሰላም የላንሞ ናይ ሰላም አምላክ እግዚአብሔር ሰላም አብዚሑ ቅድለና ኣብ ፀሓያው ቁራብ ስደት ዘሎ ህዝብና ናብ መረበቱ ክመልሰልና ዝቆሰሉ ክፍወሱ ዝሞቱ መንግስተ ሰማያት ክወርሱ ዘለኹም ዘለና ስራሕ ሰሪሕና መንግስተ አቦና እግዚአብሔር ክንወርስ ቅዱስ ፈቃድ ይሁንልና ኣብዚ ቤተ እግዚአብሔር ክንነጽዩ እዚያ አፍ ደገ ሰማይ በር ሰማይ መንገድ ሰማይ እግዚአብሔር አሪና ለሞ ባክን መላለስ ባጸኒዕና ክንብር ቅዱስ ፈቃድ ይሁን ሰላሙ ይብዝሕልኩም ሰላም አብዝሕ ይዓድለልና ቅዳሴን በረከቱ ቡራኬ በብፁዓን አቦና ክንመረቂና አነ ከም ቆንዕነተይ ከም ውላድ መጠን እዚ ለለኹሞ ሰላማዊ ኢየሱስ ክርስቶስ ሰላም ይዓድለና ንኹላትና ሰላም አሉ ሰላም ያራኸለና